ግብሪ ሐዋርያት ምዕራፍ 4 ጴጥሮስን ዮሐንስን ነቶም ህዝብ ይክነግሩዎም እንተለው ካህናትን ሐለቃ ሐለውት ቤተ መቅደስን ሱድቃውያንን መጽዎም ነቶም ህዝብ ስለዝ ማሃሩን በኢየሱስውን ትንሣኤ ሙታን ከመዝርከብ ስለዝ ሰበኹን የመናተን አደዱ ስለዚህ ውን ሐዝዎም መሲህ ስለዝ ነበረኻ መድሪክ ሳዕዝ ወግሐሎም አቤት ማእሰር ተሕደርዎም እንተኾነ ብዙሓት ካብቶም ነቲ ቃል ዝሰምዑዎ ኣመኑ በዝሒ እቶም ዝኣመኑ ሰባት ከዓ 5,000 ኮነ ንጽባሒቱ ድማ መኳንንቶምን ሽማግለታቶምን መምህራን ሕግን ምስ ሃና ሊቀ ካህናትን ቀያፋን ዮሐንስን እስክንድሮስን ኵሎም ወገን ሊቃነ ካህናትን ኣብ ኢየሩሳሌም ተኣከቡ ኣብ ማእኸል ደው ኣቢሎም ድማ በየናይ ሓይሊ ወይ ብናይ መን ስም ኢኹም ነዚ ዝገበርኹምዎ ኢሎም ጠየቕዎም ሽዑ ጴጥሮስ ብመንፈስ ቅዱስ ተመሊኡ ከምዚ በሎም ኣትመኳንንቲ ሕዝብን ሽማግለታትን ሎሚ ንሕና እንምርመር ዘለና ብዛዕባ ንሓደ ሕሙም ሰብ ዝተገበረሉ ሰናይ ነገርን ከመይ ኢሉ ከምዝሓወየን እንተኾይኑ እዙ ሓዊው ኣብ ቅድሜኹም ደው ኢሉ ዘሎ ብስምቲ ንስኻትኩም ዝሰቐልኩምዎ እግዚኣብሔር ከዓ ካብ ሙታን ዘተስኦ ናይ ናዝሬት ኢየሱስ ከም ዝኾነ ኣብ ኵሉኻትኩምን ኣብ ኵሉ ሕዝቢ እስራኤልን ፍሉጥ ይኹን ንሱ እቲ ንስኻትኩም ነደቕቲ ዝነዓክምዎ ግና ርእሲ መኣዝን ዝኾነ እምኒ እዩ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተዋሃቡን እዩ እሞ ድሕነት ብኻልእ ከቶ የለን ትብዓት ጴጥሮስን ዮሐንስን ምስ ረአዩ ዘይተማሃሩን ተራ ሰባት ምዃኖም እውን ምስ ፈለጡ ኸዓ ተገረሙ ምስ ኢየሱስ ከም ዝነበሩ ድማ ኣለለይዎም እቲ ዝሓወየ ሰብኣይ ምስ ኣቶም ደው ኢሉ ምስ ረአይዎ ዝዛረብዎ ሳዕኑ ስለዚ ካብቲ መጋባእያ ድሕር ከብልዎም ኣዘዙ ንሰንሳቶም ከዓ ከምዚ ኢሎም ተማኸሩ ኣልዉ ክንምላ ዘይንኽእል ኣብ ኢየሩሳሌም ዝነብሩ ዅላቶም ዝተጋደት ፍልጥቲ ተኣምራት ብኣቶም ተጊራ እያሞ ነዞም ሰባት እዚኣቶም እንታይ ንግበሮም ኣብ ህዝቢ ገኒኑ ከይውረ ደጊም ብስም ኢየሱስ ንሰብ ከይምህሩን ከይዛረውን ብጽኑዕ ዓምርርና ነጠንቅቆም በሉ ጸዊዖም ድማ ብስም ኢየሱስ ንሓደ እኳ ኸይነግሩ ወይ ከይምህሩ ኣዘዝዎም ጴጥሮስን ዮሐንስን ከዓ ንእግዚኣብሔር ካብ ምስማዕ ንኣኻትኩም ምስማዕ ኣብ ቅድሚ እግዚኣብሔር ቅኑዕ እንተ ደኣ ኾይኑስ እስኪ በዓልኻትኩም ፍረዱ ንሕና ግና ንቲዘርአናዮን ሰማዕናዮን ምስ ዘራባይ ንሓድግን እናበሉ መለሱሎም ንሳቶም ከዓ በቲ ዝተገብረ ተኣምራት እቲ ህዝቢ ንእግዚኣብሔር የመስግን ስለ ዝነበረ ፈሪሖም ዘቕጽዕ ምኽንያት እውን ስለ ዝሰኣኑሎም መሊሶም ኣፈራሪሖም ሰደድዎም እቲ ናይ ምሕዋይ ተኣምራት ዝተገበረሉ ሰብኣይ ዕድሚኡ ልዕሊ 40 ዓመት ነበረ እሞ ጴጥሮስን ዮሐንስን ምስ ተፈትሑ ናብቶም ኣመንቲ ከይዶም ነቲ ሊቃነ ካህናትን ሽማግለታትን ዝበልዎ ኵሉ ነገርዎም ንሳቶም እውን ነዚ ምስ ሰምዑ ብሓደ ልቢ ኾይኖም ድምፆም ልዕል ኣቢሎም ናብ እግዚኣብሔር ከምዚ ይበሉ ኦ ሰማይን ምድርን ባሕርን ኣብኣተን ዘሎ ዅሉን ዝፈጠርካ ጐይታ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ ስለምንታይ ኣሕዛብ ተቖጥዑ ሕዝብ ስንምንታይ ከንቶ ነገር ይኣልሙ ነገሥታት ምድሪኸ ንምንታይ ተልዓሉ እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ እቲ ሓይልኻን ፍቓድካን ክኸውን ኢሉ ቕድም ዝመደቦ ምእንቲ ክገብሩ ብሓቂ ሄሮድስን ጲላጦስ ጴንጤናዊን ምስ ኣሕዛብን ህዝቢ እስራኤልን ኮይኖም ኣብ ልዕሊ እቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ ንምጽራር ኣብዛ ኸተማ እዚኣ ተኣከቡ ሕዚ ድማ ኦ ጐይታ ምፍርራሖም ረአ ንኣገልገልትኻ ኸዓ ቃልካ ብምሉእ ትብዓት ክናገሩ ኣኽእሎም ብስም እቲ ቅዱስ ወድኻ ኢየሱስ ሕሙማት ክሓውዩ ምልክትን ተኣምራትን ክፍጸም ከዓ ኢድካ ዘርግሕ ኢሎም እናጸለዩ እንተለዉ እቲ ተኣኪቦምሉ ዝነበሩ ስፍራ ተናወፀ ኵላቶም ድማ ብመንፈስ ቅዱስ ተመልኡ ቃል እግዚኣብሔር እውን ብትብዓት ተዛረቡ እቶም ዝኣመኑ ዅላቶም ሓደ ልብን ሓደ ሓሳብን ነበሩ ንብረቶም ብምሉኡ ናይ ሓባር ደኣ ነበረ እምበር ካብኣቶም ሓደ እኳ እዚ ናተ እዩ ዝብለ ይነበሮምን ሓዋርያት ከዓ ብዛዕባ ትንሣኤ ጐይታና ኢየሱስ ብዓብዪ ሓይሊ ምስክሩ ነበሩ ኣብ ኵሎም ድማ ዓብዪ ሞገስ ነበረ ኵላቶም መሬት ወይ ኣባይቲ ዘለዎም ሸይጦም ዋጋ እቲ ዝተሸጠ ኣምጺኦም ንሓዋርያት የረክቡ ነበሩ ንሳቶም እውን ንነፍሲ ወከፍ ከከም ዘድልዮ ይመቕልዎ ስለ ዝነበሩ ሓደ እኳ ጽጉም ኣይነበሮምን
ናይ ቆጵሮስ ተወላደ ዝኾነ ሐዋርያት በርናባስ እና በሉዝ ጽውዑ ዮሴፍ ዝበሃል ሓደ ሌዋዋቢ ነበረ። በርናባስ ማለት ድማ ወድ ምጽንናዕ ማለት እዩ። ንሱ ነቲ ዝነበሮ ግራት ሸይጡ ነቲ ገንዘብ ኣምጺኡ ንሓዋርያት ኣረከበ።